ኣይትዘናጥለኒ ዋዕሎም። ኣነ እውን ወርቂ ጓለይ ከም ዝሃብኩኻ እየ ዝፈልጥ። ወድኻ ግን ሕቡእ ምስጢር ጸኒሕዎ። ከዋዊልካ ዝኸውን ኣይኮነን። ሓቃ ክትወጽእ እያ ለማዓንቲ። ዳሕዳሓዮ፣ ዳሕዳሓዮ ወ። ኣንታ ርግእ ኢልና ደይ ንዘራረብ። ወላሂ ንሕና ንምትዕራቕ እምበር ንምንሃር ኣይኮናን መጺና በስ። ገለ ጥዕይ ዝበላ ኣዋልድ መሓዙት ከይብልክን? ክልተ ጌጋ ዝበሃል የለን። ሕጂ ደስ ትብሎ ባዕሉ ይምረጽ። ኣንቲ እንታይ ኢኺ ትዛረቢ? እንታይ ይፈልጦ እዚ ዓዲ እዩ ባዕሉ ክመርጽ። ሕጂ ኸኣ ሰብ ክልተ ኮራርም ትበልዕኦ ጓለይ። ዋ፣ ሕጂ እምበኣር ፈሊጥኩሞ መሰተኺ ምዃኑ። ዋ፣ ንሕናስ ክንእሰልና ኢልና ከመይ ዝበለት ምልዖ ትመስል ጓልና ኢና ሂብናዮም። ኣጥኒሱ ደኣ ጾር ደርቢልና እምበሪ ንሳስ መርከቦ ትብሉ ንእሽቶ እያ ዘላ። ንሱ ግና ናብዛ ምቕራቡ እዩ እምበሪ መን እያ ክትምርዓዎ ኢላ ትብህግ ጓለይ። ባባ፣ ተጨኒቕካለይ እምበር ሜትካ፣ ኣምላኽ እንድዩ ዝውድእ። ከመይ ዘይጭነቕ ኣንቲ ሰገን ጓለይ፣ ኣይ ወላዲኺ እንድየ ግዲ። ብዝኾነ ግዜ ትብላዕ በልዮ። ቁም ነገር ተኾይኑ ቁም ነገር ክኸውን ኣለዎ። ኣይኮነን ከኣ። ዋ። እወ። ኣንታ ባባ፣ ውድእ ውድእ እባ ኣይተብሎ። ጆርጆ ደኣ ጊሁ ይኸውን እምበር። ኣዝዩ ጊሁ። ኣጋጣሚ ኣብቲ ጀርዲን ከይደ ነይረ። ነቲ ከባቢ ብምሉእ ቀይርዎ እዩ። ጆርጆ ጽቡቕ ራእይ ዘለዎ። ብጣዕሚ። ንብዙሓት ሰባት እውን ናይ ስራሕ ዕድል ፈጢሩ ኣሎ። ግን ርግኣት ሓፍተይ፣ ቀናእ ካብ ዓዲ ኣይሰኣኒ። ቅድሚ ሕጂ ከምኡ ኣጋጢሙ ይፈልጥ ድዩ? እወ፣ ናይ ሓሰር ምቅጻል የጋጥም እዩ። ከምዚ ውኻርያ ጤለ በጊዕ ትወስድ፣ ገለ ካብ እንስሳ ዘይፍለ ክፉእ ተግባራት ይፍጽም እዩ። እቲ ነጋሲ ጆርጆ ብዛዕባ እቲ ጀርዲን ምስ በሃበሎ ምምኻሩ የሕሪቕዎ ንሱ ዶ ውዒልዎ ይኾን? ኮንግራጁሌሽን ነጋሲ ሓወይ። ተሓጺኻ ሰሚዐ ተሓጒሰ። ሓጎስ ኩላትና ጆርጆ ሓወይ። ካብ ዘውዲ ድማ ተገላጊልካ። ካብ ዘውድስ ክልቴና ኢና ተገላጊልና። ክገርመካ ኣብቲ መጀመርታ ጨርቀይ የለን። ምስ ሰብ ኣይረዳዳእ፣ መግቢ ይበልዕ። ኣደይ ብሰንከይ ኣብዚ ሕማማ በጺሓ። ዓዲ ከይተረፈት ተጸሊሉ ኢላ ቀቢጻትኒ። ደሓን እተዋ ደቂ ዓድና ኸኣ ወረ ደርፊ ውጼናለይ ነይረን። እዋ፣ ደርፊ? እወ። እንታይ እንዳበላ ደሪፈናልካ? ወላ ንዓኻ ምልከት እዩ ሱሲ። እዋ፣ ንዓይ ከኣ ይምልከት ደርፊ? እወ። ንዓይ ደኣ እሞ ይፈልጣኒ። ኦኬ፣ እስኪ ንገረኒ፣ እንታይ እንዳበላ ደሪፈናልካ? ካብ ነጋሲ በዓል ጋዕሲ፣ ዘውዲ መሪጻ ንጆርጆ በዓል ዲሲ። ወረ ካልእ ኣለዎ። ክሓተካ ዶ ነጋሲ፣ እንታይ ማለት እዩ በዓል ጋዕሲ ዝበልካኒ? ጋዕሲ ማለት ጎተና ህድሞ ወይ ነዊሕ ጨጉሩ ማለት እዩ። ኦኬ። ከምዚ ሕጂ ትረኣዮ፣ ሕጂ ቀምቂምናዮ። ናተይ እውን ከምዚ ትረኣዮ፣ ቀደም ከመይ ዝበለ ኣፍሮ እዩ ነይሩ። ያ። ሕጂ ስራሕ እንዳኣኸለኒ እንድዩ፣ ክትሓድር ዲኻ? ኦኬ፣ ስራሕ ክትከይድ ኢኻ? እወ፣ ሕጂ ስራሕ። ናዳ መሲ እንድዩ፣ ሕጂ ናበይ ክኸይድ እኽእል? ደሓር ድማ ጽባሕ ናብዚ ጀርዲን ገጸይ ቅልቅል ክብል እንድየ፣ ደሃይ ናይ ጀርዲን ገብር ከይደ ክሓድር እየ ማለት እዩ። ነጋሲ እንድሕር ጥዒምካ ግን ንግሆ ጀርዲን ቅልቅል ዘይትብለና፣ ዘይትመጽእ። ደሓን ንግሆ እቶም ሰራሕተኛታት ኣተሓሕዝ ከብሎም እሞ፣ እወ። ደሓን ቅልቅል ክብለካ እየ። ኦኬ፣ ጽበየካ እየ። እዎ። ጆርጆ ዓርኪ ክኾነሉ እዩ እናተባህለ? ኣይመስለንን። ንሱስ መርዓት እዩ፣ ኣብ ሸበድበድ እዩ ዘሎ። መርዓ ደኣ ምስ መን? ጓል ዓዲ ኣይኮነትን። እሞ መን ደኣ ይጥርጠር? ብሃበሎም ጸይቂ እንድዩ። ባዕሉ እንተዘየቃጸሎ፣ ጓሶት ልኢኹ ገይርዎ ክኸውን ይኽእል እዩ ዝብል ናይ ዓዲ ሕሜታ ኣሎ። ወይ ኸኣ ተገሪሁ፣ ቀታሊና ተመን ናብ ቤትና ኣምጺኡ። እንታይ ዘይገበርኩ ኢኻ እሞ ትብለኒ ዘለኻ? እንታይ ዘይገበርኩ እየ ኣነ? እቲ ናታትኩም ሕመቕሲ ንዓይ፣ ኩልኻትኩምስ ንሓንቲ ዘውዲ ምዃን ስኢንኩም። ኣታ፣ ኣታ ኩልኹምሲ ንሓንቲ ዘውዲ ምዃን ስኢንኩም። ክላ ግደፈና በጃኻ ኢለካ። ዋህ፣ ሕመቕኩም መወዳእታ ተሳኢንዎሲ ዓዲ ብኣኹም ትዛረብ ኣላ። ንዝተሸገረት ሓፍትኹምሲ ክትጸርዋ ኣይትኽእሉን? ኣነስ ደሓን እየ፣ ድኽነት ክኢለየ፣ ለሚደየ፣ ናተይ ኢለ ሒዘየ። እንታይ ክርድኣልካ ወደይ? ዋህ፣ ሸንኮለል ንብል ኣለና ባቃ። ቁንን ቁንንሲ፣ ጉዳይ ሰብኣይን ሰበይትን ብሓንሳብ ዝውዳእ መሲሉኳ፣ ኣብ ኲናት ዘይወዓለ በሊሕ ደኣ ኮይኑ እምበር። ዋ፣ ነብሰ ጾር እንተኾነት እሞ መኣስ ቆልዓ ተወሊዱ? ሓንቲ ሰብ ዶ ኣይኮነትን? መኣስ ክልተ ሰብ ውሰዱልና ኢልናኩም? ቻች፣ ናተይ ዋዓ እኳ ይሓይሽ ካብ ናታትኩም በረድስ። ውዕየ ኸ እንታይ ግበሩለይ ኢለኩም? እንታይ ክርድኣልካ እንታ? ንሓብትኻ እኮ ኢኻ ምዃን ስኢንካ ንዓዲ ከም ትምለስ ጌርካ። ቧህ። ንሳ እኳ ትሓይሽ። እንታይ ደኣ ብሓሳብ ተሸይምካ? ደሓን ዲኻ? በቃ፣ ክንውድእ ጥራይ ዘለና። በቃ፣ ክንውድእ ጥራይ ዘለና። ደጸብ ደጸብ ኣብብልናን። ከምኡ ደኣ ክንደይ ግዜ ኢለካ ነይረ እንድየ። ምስማዕ ኣቢኻኒ እምበር። ሰገን፣ በጃኺ እንዶ ዘረባ ኣይትደጋግሚ። ዝሓዘ ሒዝኒ እምበር ኣነ ንሓሳባት ክውድቕ ክገብሮ ዝደለኹ መስለኪ? መዓልቲ ጥራሕ ቁጸሪ ሕጂ። ናይ ምንታይ መዓልቲ? ዋ፣ ጥዕይቲ ዲኺ? መዓልቲ መርዓና እምበር ካልእ ደኣ እሞ እንታይ ኣሎ? መዓልቲ ቆጺርኪ ወዲ። ንስኺ ትቐስኒ፣ ኣነ ኸኣ ናተይ ይገብረኪ። ክልቴና ክንምርዖ እኮ ውሳኔና እዩ መስለኒ። እቲ መዓልቲ ምቑጻርን ገለን ግን ናይ ወለድና ውሳኔ እዩ ክኸውን ዘለዎ። እንተዘይተጋግየ እኳ ባባ ንጥሪ እዩ መዲቡ ዘሎ መርዓ። ጥሪ? እንታይ በለኩም እቲ ወደይ? እንታይ ዶ ዝበሃል ኣለዎ እዩ? ቀሚሽ ኣደይ ሕንኪሉኒ እዩ እምበር፣ ወድኺ ምኽንያት እዩ ዝደሊ። ኣብቲ ዕንክሊልስ ለኪምክዮ ኢኺ። ተወሳኺትለይ መድህን፣ ኣይልክም ኣይልኽኽም። እንተ ዝደለኹማ፣ እንተን ብጎነጽ፣ እንተን ብዕንክሊል ዘይኩነትልኩም ደኣ። ያኢ ዘረባ ተኻኢሉለይስ፣ ጥንስቲ እያ። ንመጻኢ ወዲ መን ኢላ ከተዕብዮ እያ፣ ቅድም ኣቦነት ከተረጋግጽ ኣለዋ እንካ በለኒ። ኣቦ ዘይተፈልጠ ቆልዓ ከተዕቢ ደሊኹማ? መዋእላ እናብለኪ ነብር። ኣይ ናትኩም ፍትሕሲ። ኣየናይ እንተ ትፍትሒ? ኣየናይ ትፍትሒ ይብለኪ ኣለኹ። እንታይ ክትዘረባ? ነንዳይ የመን ቆልዓ ዘዳ ባሕሪ ክትሰግር ደሊኹማ? ደጀን ተኣሚኑላ እግራ ናብ ዘምርሓ ትኸይድ። ጽቡቕ እንተኾይኑና ድማ መን ይፈልጥ ናብ ሓዳራ ትምለስ ትኸውን። ኣንቲ ኣብቲ ዝኸደቶ ዓዲ ከይዳሲ መረኻኸበትሉ እንደ ነራ? ወይ ንዓይ ውክልና ስልጣን ምሃበትኒ። ባዕለይ ከኣ ጠልጠል ኣቢለ ብሕጊ ምሓዝክዎ። ግርም እባ ፈረንጂ ተመርዒኻስ ጓል ሰብ ምውሳድ። ሓዳር ኣብ ልዕሊ ሓዳር የኽስሶ ምዃኑ ኣይፈልጥን ዘሎ። ኣነ ብሃበሎም ኣነ ኸኣ ጠልጠል ከብሎ እየ፣ ዋዛ የብለይን። ሽዑ እታ ጻዕዳ መጽያ፣ ኣብዚ መጽያ ትወሓሶ። ኩሉ ባዕልኹም። ጓል ምናምን ዝኾነት ደኣ ክትፈልጡ ኸኣ እቶም ደቀይ ለባማት እዮም። ግዜ መትሮም እዮም ሓንሳብ ዝኸዱ። ኣቦነትካ ቀሊል ከይመስለኩም። ሓቂ ረጋጊጽካ ኢኻ ልኡኽ ክኸውን ዘለዎ። ኣነ እታ ጓለይ 10 ግዜ ይበዲልዋ። ኣይ። ጀርጆ ኸኣ መዓልቱ ጥራሕ ይጸበ። ሰንከኹም እዩ። ሊላ ክትብደሊ ዘይግበአኪ ሰብ ኢኺ። ኣምላኽ ግን ይርኢ እዩ። ኩሉ ጸገም ተረዲኡልኪ ኣሎ። ሕጅስ ከምኡ መስል። ፈተውትኺ እሞ ጭድድ ፍንጫሕ ኢልና። ናይ ዘውዲ ጥንሲ ግን ኣየቕሰነንን። ኣቲ ሊሊ ተወንቂኺ። እዚ ደኣ እንታይ ደየቕስን ኣሎ? ሕጂ ጆርጆ ጥራይ ክዕሽር የብሉ። እዚ ኩሉ ጠንጢናቶ ከይዳ። እሞ ኸኣ ጥንሲ ናትካ እዩ ተኢላቶ ፈጺሙ ይቕበላ ዘይብሉ። ሊሊ፣ ካባኺ ጀሚሩ ክሳብ ሕጂ ንጆርጅ ከም ለባም ኢና ንፈልጦ። እንድሕር ንዘውዲ ተቐቢልዋ፣ ብወግዒ ኣብ መዝገብ ዓየሽ ክምዝግቦ እየ። እዚኣ ኣስምርላ። ከምኡ ትብል ጸጸ ሓወይ። ጆርጆ ክሳብ ሕጂ ንጹህ እዩ። ዋይ ሊሊ፣ ትሮፖ እኮ ኢኺ ለዋህ ኮንኪ። ኣብዚ ዘበነ ገባብል ማዕረ ክንድኡ ለዋህ ምዃን ኣየድልን እዩ። ነዚኣስ ፈጺመ እየ ዘይቅበላ። ሊሊ፣ እዚ ንወዲ ከምዚ ኒኻ ከም ትብደል ዝገብረኪ ዘሎ። ዘውዲ ጼራቶ ዘላ ጥንሲ ናይ ጆርጆ እንተ ደኣ ኮይኑ፣ እሞ ድማ ኣሚኑ ተንተቐቢልዋ፣ ምርጭኡ ድማ እንተኾይና፣ በቃ ጻዕዳ ጽንሓዮ። እዋይ ሊሊ፣ ማራ ኒኽ መልኣኽ ኮንኪ። ከምኡ ትበል። ኣብ ስራሕ ፈጣሪ እዩ ቶኒ። ንድሌቱ ከኽብረሉ ኣለኒ። ዘውዲ ፋራሲ ንዓለም ከም ሕልበት ትወቕዓ። ዝገርም እኳ እዩ። ጆርጆ ንዓይ ቅኑዕ ሰብ እዩ። ካብኡ ውላድ ክረክብ ተመንየ፣ ፍቓድ ፈጣሪ ኮይኑ ትምኒተይ ሰሚሩለይ ኣሎ። ሕጂ እውን ክነግረካ ናይ ዘውዲ ነገር ፈጺሙ የቕሰነንን። ሊላ ሓፍተይ፣ ለዋህ ኢኺ። ፈጣሪ ድማ ኩሉ ግዜ ቲፎዞ ናይ ለዋሃት እዩ። ስለዚ ተስፋ ኣይትቑረጺ። ኣጆኺ። ኣይጸጸ። ኦኬ፣ ኣብኣ ከለኻ ነጋሲ፣ ከይኸድካ ከለኻ፣ እቲ ብቐዳማይ ዝሓተትኩኻ ምሳና ስራሕ ክትጅምር ዝበልኩኻ ይጥዕመካ ድዩ ክትጅምር ምሳና? ጆርጆ ሓወይ፣ ብዛዕባይ ከም ትሓስብን ክትሕግዘኒ ከም ትደልን ይርድኣኒ። ኣነ እውን ዘይተጸበኽዎ ሓዊ እየ ረኺበ። ኣነ ኸማን። ግና እዞም ገዛ ትርእዮም ኣለኻ፣ ነታ ጓሎም ከይተረፉ እዮም የሕጽዮምኒ ዘለዉ። ንዓይ ከኣ ካብ ባይታ ኣልዒሎም እዮም ሰብ ገይሮምኒ። ነዚኦም ገዲፈስ እንዴ። ግን ኣነ ይቕሬታ ግበረለይ ምሳኻ ዘይምስራይ። ኖ፣ ኢት ኢስ ኦኬ። ወላ ሓንቲ ጸገም የለን ነጋሲ፣ እንኳዕ ዝሓሸ ፈጠረልካ። እንኳዕ ዝሓሸ ሓዝካ። ኢትስ ኦኬ፣ ጉድ። ሓደ ነገር ግን ምበልኩኻ። ኣብ መርዓይስ ዓርኪ ክትኮነለይ ምደለኹ ነይረ። ነጋሲ ሓወይ፣ እዚ ደኣ እሞ እንዳተሓጎስኩ ክብሪ እንዳተሰምዓኒ ዓርኪ ክኾነልካ እየ። ክብሪ ይስምዓኒ። ስምዓኒ እንዶ ነጋሲ። ክልተ ሓንቲ ትሸንድሓቶ ናይ ዘለኣለም ኣዕሩኽቲ ክኾኑ እዮም። ሓቅኻ፣ ሓቅኻ። ከማን እያ። ቬሪ ጉድ። ምስ ተዓገስካ ተዓሪቕካ ዶ? ኣነ ጸገም የብለይን። ዝኾነ ዝበደልኩ ሕርቕርቕ ዘብል ዘሰክፍ የብለይን። ኣቲ ሽግር። ንሰገን እንዳ ትፈትዋ ከይትኸውን? ኣቲ ሊሊ ግደፍና ኣሎ። ዘይትገድፍና ኢኺ ዘይተብልዕና ኢኺ። ኣይትቆርበል። ብላዕ። ሓገዝ ዓቕሊ ግበር። ባባ፣ ኣነ ሕጽር ኣቢለ እየ ክምርዖ ዝደሊ። ድሮ ከማን ናይ ዕድመ ወረቓቕቲ ክጸሓሓፍ ይሓስብ ኣለኹ። ተጸሊልካ ዲኻ? ጉዳይ ስለምንታይ ምስ ናይ ጆርጆ ተኣሳሲሩ ድረእ? ተዓገስ። ሓደ ስድራ ኣይኮንናን ዲና? ኣተኣሳሲርና ንሪኦ እምበሪ ከመይ ኣቢልና ክንፈላለዩ? ናይ ዓቢ ሓውኻ ጉዳይ ዶ ኣይኮነን? ንስኻ ከ ቁሩብ ኣይስምዓካን ድዩ? ዓቢ ሓውኻ ኣብ ጸገም ከሎሲ ከምዛ ዘየዕበየካ ንስኻ ቃል ኪዳን ክትገብር? ንሱ ተፍቂድለይ ክሕረይ። ኣንታ ስርዓት እንዶ ግበር። ክትምርዖ ተኾንካ ድማ ብግቡእ ኢኻ ትምርዖ። እንታይ ኸ ወዲኤ ኢልካ ዘረባኸ? ባባ፣ ናይ ጆርጆ ግፍዕኻ ጌርካያ ኢኻ። ናተይ ብዙሕ ተውዛዕዛዕ ዘድልዮ ኣይኮነን። ገፊሕ መርዓ ምግባር ካብ ናይ ጆርጆ ርኢናዮ ኢና። ንዕኡ ከማን ኣብ መገዱ ቅሳነት ኣይፈጥረሉን። ንስኻ ተወዛሕዛሕ ተደይበልካ ዓንዲ ኸ ተወዛሕዛሕ ዝጸልእ ዶ? ናቱ ዳ ንዑ ይምልከት። ዓል ግበር፣ ካልእ ኣኽለኒ። ተወሳኺ ሕማም ኣይትኾነን፣ ተዓገስ፣ ኣኸለ። ባባ፣ ኣሕጽር ኣቢለ ክምርዖ ምባልስ ሕማም ኮይነካ ንዓኻ? ኣንታ ዘይትገድፈኒ። እንታይ ገይረካ ከምዚ ኣብ ጭንቀት ተእትወኒ? ማቫር ዳምቦ። በዞም ስድራ እምበር ኣብ ጭንቀት ኣቲና። በዚ እታ ሰበይቲ፣ በዚ እታ ሓደ፣ በዚ። ኣነ ኣይቅበሎን እየ፣ እዚ ትብልዎ ዘለኹም ፈጺመ ኣይቅበሎን እየ። እወ። ብሃበሎ፣ እዚ 80 ሽሕ እዚ ኣብ እንዳ ሕጊ ቀሪብካ ኣይክትረኽቦን ኢኻ። እዞም ገዛ ከኣ ርኢኻ፣ ንእስነት ዘውዲ ሪኦም እዮም ዝሕግዙ ዘለዉ። ጆርጆ ድማ፣ ዋእ፣ ወዲ እዝጌር ስለ ዝኾነ እዩ ዝሕግዝ ዘሎ። ብሃበሎ፣ ከይትጋገ ሓደራኻ። ዋንታ ምሶም ድኹም ወጊንኩም? ምሶም ወጊንኩም? እኳ 150 ሽሕ ኣይትብሉን? 150 ሽሕ። ኣንታ ሰብኣይ፣ እዚ ገንዘብ ከም ቆጽሊ ተሸምጢጡ ዝመጽእ መሲሉካ? ምሳኻ ኮንኩን ዝዛረብ ዘለኹ። ሙሴ እየ ዝዛረብ ዘለኹ። ጀርጆ ወደይ፣ ኣብቲኣ ኸይድና ዶ ግልል ኢልና ኸነዕልል? ሕጂ እኳ ተወዲኡ፣ ኢናፍ። ኣነ እኳ እየ ዝውድእን ዘይውድእን። ኣቦ፣ እንታይ ኢኻ ትብል ዘለኻ? ሕጅስ ይኣኽለና እባ። እዞም ዓዲ ዝብልዎ ዘለዉ ትሰምዓን ዲኻ ዘለኻ? ቸት፣ እዛ ወረ ዝኣመላ ዓዲ ዲኺ እንተ? ብሃበሎም፣ ብሕማቕ ኣይተልዕልና ነዛ ዓዲ። ዘይትፈልጦ ጸላኢ ከይተጥሪ፣ ሰብካ ብመልሓስ እዩ ጸላእቲ ዘጥሪ። ዘውዲ፣ እዚ ካሕሳ ተቐቢልክዮ ዲኺ? ኣነ ከለኹሲ ንጓለይ ትሓታ? እንታይ ዝበለ ንዕቀት እዩ እዚ? ናቲ? ኣይከይድን እየ ኣቦ። ጉዳየይ ክሰምዕ እየ ዘለኹ። ሕጂ ኸኣ እዚ ዝወሃበኒ ካሕሳ መዕበዪ ውላደይ ስለ ዝኾነ ተቐቢለዮ ኣለኹ። ዋ፣ እንታይ ክትብሊ ዘለኺ እንቲ? መዕበዪ ቆልዓ ድማ ወርሓዊ 500 ናቕፋ ገይረ ተቐበልያ በሊ። ተቐበልያ። ንዓ ግደፍ። ግደፈኒ፣ ኺዲ፣ ግደፈና። ንዓ ግደፍ ሓሰነ። ኪድ። ሓሰኖ። ንዓ ግደፎ። ጉዳይና ንግበር፣ ምስ ተጸለለ ክትጽለለ ኮንካ። ንዓዳ። ኮፈል። ንስኻ ድማ ተጠንቀቕ። ንመርዓ ጉያ ጉያ ኣይትበል። ከም በዓል ዘውዲ ኣፍ ጥራይ ሒዘን እንድሕር መጼናኻ፣ ደሓር ልበን ኣናዲኻ ኣይትረኽቦን ኢኻ። ንሱስ ጽቡቕ ኣለኻ ጆርጆ ሓወይ። ኣነ ግን ንሰገን ዝመረጽኩ ኣቐዲመ ጠባየን ስለ ዝፈልጦስ ዝፍጠር ጸገም ኣይህሉን እየ ዝብል። ደቂ ኣንስትዮ ኣይትፈልጠንን ኢኻ። ፈለማ ዘውዲ ድሕሪ እቲ ብጻሕኹም ምባል ክዳውንቲ ክገዛዝኣላ እናኸድኩ ከለኹ፣ ብጀካ ሕራይን እውን ካልእ ትፈልጦ ቃላት ኣይነበረን። ደሓር ግን ርኢኻያ ኢኻ። ዳርጋ ንኹላትኩምሲ ኣብ ማይ ዝኣተወት ኣንጭዋ እያ ቀይራትኩም። ጆርጆ ሓወይ፣ ንሕና ንዓኻ ስለ ነኽብርን ኣብ ሓዳርካ ከኣ መመኽነይታ ክንከውን ስለ ዘይደለና እምበር፣ ዘውዲ ፍሪሓትና ማለት ኣይኮነን። ኣንታ እዚኣ ንመን እያ እሞ እታ ዘይተፍርሕ? ግርም እኮ እዩ ዝብለኒ። እቲ ኣቦኣ ኸኣ ካልእ ሓሳብ ነይርዎ ኢሎሞ። እንቋዕ ጥራይ ኣየጋገየኒ። ካልእ ሓሳብ ከ ነይርዎ ድዩ? እወ፣ እቲ ጀርዲን ባዕሉ እንድዩ ክሕዞ ሓሲቡ ነይሩ። ኣነ ካብ ስደት እንታይ ደልየ ከም ዝመጻኹ ኣይፈልጥን እዩ ነይሩ። He is very deaf። ናይ ብሓቂ ዓሻ እዩ። ዓሻ ኣይኮነን ጆርጆ ሓወይ። ንሕና ኢና ዓያሹ። ንኹላህና በብወገንና ክዝውረና እዩ ሓሲቡ። ንገሌና ድማ ተዓዊትልና። እወ። እንታይ ድዩ ኢሉኩም? ንባባ ብጎቦ ጎቦ ብዛዕባ እቲ ሕርሻ እንታይ ከ ዘይበሎ? ንዓኻ ኸኣ ስጋዕ ዱባይ ትኸይድ ገይርካ። እወ፣ እቲ ሓሳብ ባዕለይ ስለ ዘበገስኩዎ፣ ከምኡ ኢለ ስለ ዝነገርኩዎ፣ ንሱ ኸኣ መኽርፈይ ኣቢሉ። እታ ጆርጆ እታ ኾንካ ባህበሎም ንባዕሉ መእተውን መውፅን ዘይፈልጥንሲ ንዓኻ መኽርፈይ ከብለልካ? ተዓገስ ሓወይ፣ ሰብ ኣይነዓቕን እዩ። ምኽሪ ካብ ዝኾነ ይኹን ይምጻእካ፣ ካሊእ ይትረፍሲ ጽን ኢልካ ኢኻ ትሰምዖ። ባህበሎም ካልኡ ገዲፍካ ብዛዕባ ስራሕ ሕርሻ ይፈልጥ እዩ። እንታይ ክፈልጥ ደኣ? ዝፈልጥ እንተኾን ናቱ ዘይገብር። ኩሉ ዝፈልጥ ናቱ ሕርሻ ገብር ድዩ? ዓቕሚ ኸኣ ይውሕዶ ኸውን። ጆርጆ ሓወይ ኣይፈለጥካዮን። እቲ ሰብኣይ እቲ ካብ ገዛና እንታይ ይረብሕ እናሓሰበ እዩ ጓሉ ሂብና። ንሕና ድማ ኣነ ብዛዕባ እዚ ዋላ ሓንቲ ይፈልጥ ስለ ዘይነበርኩ ዋላ ሓንቲ ክገብር ኣይክእልን እየ። ግና ንዓኻ ቀዲመ ረኣየለይ ኢለካ ነይረ እየ። ምራይ ደኣ ርእያ እንዴ? ርኢኻ ዶ እሞ ሰብ ፍረድ ኮይኑ እዩ? ብዝኾነ ሕጂ እዚ ጉዳይ ገዲፍና ብዛዕባ ናተይ እንታይ ትሓስብ ኣለኻ? ብዛዕባ እንታይ? ብዛዕባ መርዓይ እምበር ብዛዕባ ካልእ ደኣ እንታይ ኣሎ እታ ጆርጆ? ደሓን ንሱስ ኣጆኻ። ካብቲ ናተይ ዝበለጸ ጌርና ክነሕልፎ ኢና። በዓል ባባ ጥራይ ይወድኡ። ግና ነታ ቆልዓ ብኹሉ እንትናኣ ገምጊምካያ ዲኻ? እወ፣ ንስኻስ ትፈልጣ እንዲኻ? ኦ፣ ንዓይሲ ትሕተተኒ ተዓገስ ሓወይ። ኣነ ሕጂ ሰንቢደ ስለ ዝኾንኩ ጓል ክግምግም ኣይክእልን እየ። ጸላኢና ኣብ ልዕሊ ጓል መጽናዕቲ ይግበር። እቲ ኣብ ኣሜሪካ ንሪኦ ዝነበርናሲ ኣብዚ ዓዲ ከጋጥም ኢለ ሓሲበ ኣይፈልጥን እየ። ዳርጋ ሳንጣኻ ሒዝካ ውጻእ እኳ እዩ ተሪፉኒ ነይሩ። ባባ ግን ናይ ጆርጆ ጉዳይ ከይተወደአ እዚ ንገብሮ መርዓ የለን እዩ ዝብል ዘሎ። ንሱ ኸኣ ባዕሉ ዘምጽኣ ዶ ሰንቢዳቶ? ኣቦኣ ኸኣ ንዓይ ይህውኸኒ ኣሎ። ታህዋኽ ግደፍ፣ ታህዋኽ ግደፍ፣ ተሓገስ ሓወይ። እንታይ እዩ ዝበሃል? እናጎየዩ ዝተዓጥቅዎሲ እናጎየዩ። ጆርጆ፣ ንዓይ እኮ ፈጺምኩም ኢኹም ትርድኡኒ ዘየለኹም። ዋእ፣ ኣነስ ኣይርድኣካን ኣለኹ። ሕልው ዝኸረምኳ ጓል ብሰንኪ ጎተት ተኸሰርኳ እንታይ ኢኹም ትረኽቡ? ተዓገስ፣ እንታይ ኢኻ ሃንደበት ትኸውን? እንታይ ኢኻ ትብል ዘለኻ? መርዕኡ ስለ ዝፈረሶስ ብዛዕባይ ጽቡቕ ኣይሓስብን ዲኻ ትብል ዘለኻ? ኦ ማይ ጋድ! ጆርጆ፣ ኣነ ከምኡ ኣይኮንኩን ዝሓስብ ዘለኹ። ይቕሬታ። ገርጊሽ፣ ኣብ እንዳ ጭቃ ከድኩም ኣቱም ተባሂልኩም፣ ኣታ ካብ ትበሃሉ ዝምድና ትበትኩን፣ ሓራይ ክንሰማማዕ ኢና ምባልኩም የቐንየልና። እወ፣ ክትፈልጡ ንሕና የሕዋት ኢና። ኣውዓሎም ግን ናይ ኣሕዋት ኣይገበረን። በሃበሎም፣ ግደፍ እንዶ፣ ተዛረብ ከይተባሃልካ እዚኣ መመንጢልካ ምዝራብ። መንጢላ ኸኣ ተባሂለ። በሃበሎም። ወይ ጉድ። ትህውኸና ኣለኻ። ክንሰርሕ እንተኾንካ ኣፍካ። ገርጊሽ ጻዕዳ በዓልቲ ቤቱን ውላዱን፣ እወ፣ እንከሎ ወይ ንዘውዲ ተመርዒዋ ዝብል ክሲ ካብ እንዳ ጓል መጺእና ኣሎ እሞ መልሲ ቅርበሉ። ዓድና፣ መጀመርያ ክብረት ይሃበለይ። ንዓይ ዘውዲ ብዙሕ በዲላትኒ እያ። ዘጉደልኩ ዘይብለይ ከምዚ ዓይነት ኣደራዕ ክወርደኒ ኣይተጸበኹን። ብዝኾነ ኣብ ክንዲ መኣረምታኻ ምቕባል ዘየድሊ መመኽነይታ ስዕብ ኣሎ። መመኽነይታ ኣይኮነን። እወ፣ ዘውዲ ጓለይ ኣብ ልዕሊ ሓዳርካ ሓዳር ክትገብር ስለ ዝፈተንካ እያ ከምኡ ገራ። እምበር ንሰብ ክትብድል ሓሲባቶ ኣይትፈልጥን እያ። እወ፣ ሕጂ ኸኣ ነዛ ንጽህቲ ጓለይ ዘይናታ ኣይትሃባ። ኣቦኣን በዓል ቤታን ክትከውን ኢለ እየ ሂበካ እምበር፣ ዓዲ እኮ ትነግረኒ ነራ እያ። ኣያውዓሎም እዩ ኸኣ ኣጋግዩኒ። ባበሎ። ባይቶ ዓዲ ክቢረ ትም ምባለይ ኣኽእለኒ። ቅለትካ በዝሕ ኣሎ፣ ኣደብ ግዛእ። ናይ ዘቕረብካዮ ጠቐነ ኸኣ ጆርጆ ወደይ ባዕሉ ክምልሶ እዩ። ኣነ እውን እኮ ንባይቶ ኣኽቢረ ኣያ ኣያ ዝብለካ ዘለኹ እምበር፣ ኣብዚ ዓዲ ኣያታት ስለ ዝወሓዱኒ ኣይኮነን። እወ፣ ውርዙይነትካ ኸኣ ጽቡቕ ገረ ፈሊጠዮ። ከምቲ ዓዲ ትሓስበካ ዝነበርካ ግን ኣይኮንካን። እወ፣ ሕጂ ግን ዓዲ ኣጥዕያ ክትፈልጠካ እያ። ኣንታ ሰብኣይ ኣደብ ግበር። ክንደይ ሃለፍለፍ እብል እዩ። እሂ። ኣነ ነቦይ ኣፍኪሰዮ። ሕጂ ግን ይኣክል። ብዙሕ ከኣ ተጻዊርና ኢና። ጓልካ ድማ ባዕላ እያ መጺኣ ዘላ። ሕጂ ናብ ሓዳራ ትምለሰሉ የለን። ረጊጻቶ ዝኸደት ሓዳር ክመልሳ ኣይኮንኩን። ጆርጆ። ብዛዕባ እዚ ትብልዎ ዘለኹም ጥንሲ ድማ ዝፈልጦ የብለይ። ጆርጆ፣ ረቢ ዘይትፈርሕ። ንህፃንን ንውላድን ደይኮንካን ተመርዒኻየን። እንታይ ማለት እያ? ጉድ! ግርም በል ደሓን። ጆርጆ፣ እምበኣሪ ኣብኡ ኢና ተባጺሕና። ክንረአ ኢና ደሓን። ጸገም የለን። ኣንታ እንታይ ጉድ እዩ እዚ እንታ? ኣንታ ሰብ እኳ ኣይከብደኩም። ደሓን ጆርጆ ወደይ። ዋዕ! ዓቕሊ የድልየና ኣሎ። ዓቕሊ ንግበር። ስምዑኒ እሞ ባይቶ ዓዲ። እዚ ሓዳር ኣለዎ ዝበሃል ዘሎ ኣነ ሓዳር የብለይን። ሓዳር ከም ዘይብለይ ከኣ እዛ ወረቐት እዚኣ ርኢኹም ኣረጋግጹ። ሕዛ እንታይ እዩ እዚ? ተኽለ። ጭብጢ። ሓዳር ከም ዘይብለይ ኤምባሲ ኤርትራ ዝሃበኒ መረጋገጺ ወረቐት እዩ። እዚ ኸኣ ፎቶኮፒ ገይረ ንኽልቴኹም ቅዳሕ ገይረ ክህበኩም እየ። ኣረጋግጹዋ። እሞ መዓልቲ ፈሊና ክነጽንዖ ኢና እሞ ይኣኽለኩም። ብሃበሎም፣ እዚ ጀርጆ ኣቕሪቦ ዘሎ ድማ ደጊም ርኢኻዮ መልሲ እንተለካ ሒዝካ ምጻእ። እዚ ወረቐት ናይ ሓሶት ወረቐት ከይከውን ኣጥዒኹም ፈትሹለይ። እምበር ኣነ ካብቲ ናይ ቅድሚ ሕጂ ብቓል ዝሃብኩኹም ዝተፈለየ የብለይን። በሉ፣ ወዲእና ኣለና። ኣብ ዝመጽእ ክንሕብረኩም ኢና። ኣውዓሎም፣ ደጊም ምሳይኹም ትምስሑሉ መዓልቲ። እዋ፣ ኣንታ ተኽለ፣ በል እስከ ክብረት። ኣቤት፣ ተሓኻኸኹ በሉ ጽቡቕ ገርኩም። ሓኻኸኒ ተሓኻኸ። ቅር፣ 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 ቅር። ክንረአ ኢና፣ ወይ ክንቆጽሮ። ወይ ጉዳ። ወረቐት ገዚኦም ደሓን ጠቀምካ ሂብካሲ። እንታይ ይበሃል?